ሕማማት ትብል መጽሓፍ ኣላ ናይ ዲያቆን ሄኖክ እዛ መጽሓፍ ብትግርኛ ምስ ተሓትመት ኣብ ዘለኹ ዓዲ ናብ ሓደ ሰብ ልይኽረ ምሰምጻኻ ምሰንበብ ዲያቆን ሄኖክ እዚ ውሪ ኢትዮጵያዊ ማለት እዩ ዳርጋ ፍሉጥ እዩ ደቂ ዓድና እውን ብጣዕሚ ከም ተኣሸሚዮም ዝርእይዎ ዲያቆን ሄኖክ ሃይለ ጂም ስራኹ ኢትዮጵያዊ አዲስ አበባ ዘሎ ተጽሕፍቲ ምስራኹ ጨርሹ ክርስቶስ ዘይወዳው ስጋ ለቢሱ ኢሉ እዩ ኣቐሚጥዎ ዘለዉ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ስድራ ቤት እግዚአብሔር ከመይ ትኾኑ ወለላህር እግዚአብሔር አምላኽና በአና ብድኹማት ደቁ ዘወትር ስሙ ዝኸበረን ዝተመስገነን ይኹን። ራይሎም መዓልቲ ከዓ ፍልይ ብዝበለ መደብ ካብ ነዊሕ ተሓትዎን ትጽበይዎን ዝነበርኩም ኣርእስቲ ሒዘ መጽአ ዘለኹ ኣብ ዝሓለፈ ብተደጋጋሚ ብዛዕባ ዝወደቐ ስጋ ድዩ ጎይታና መድሓኒና ኢየሱስ ክርስቶስ ዝወሰዶ ስጋ ካባና ዝተዋሃዶ ስጋ ዝወደቐ ናይ ኣዳም ስጋ ተሓጢኣተኛ ስጋ ድዩ ወሲዱ ድንግል ማርያም ዝወደቐ ስጋ ድያ ወሲዳ ኣዳማዊ ሓጢኣት ድበሃል ኣየናዩ ትናባና ሓሊፉ ዝበሃል ገለ ዝብል ሕቶታት ተደጋጋሚ ተሓቱን ነርኩም ምክንያቱ እዛ ኣርእስቲ እዚ ከም ዝሰማዕኩምዎ ንብዙሓት ኣቦታት ብፍላይ ኣብ ናይ ኢትዮጵያ ቤተ ክርስቲያን ኣብዚ ሕጂ ግዜ ከም ዓብይ መዘራረቢ ኣርእስቲ ኮይኑ እዩ ኣባና ድማ እዞም ናይ ተሃድሶ ምንቅስቃስ ብሰፊሑ ካብ ነዊሕ ዝምህርሉ ዝነበሩ ዓይነቱና ቀያየረ ድመፀ ኣርእስቲ እዩ ማለት እዩ ቅድም ተሃድሶ ከም እንፈልጦም ድንግል ማርያም ኣዳማዊ ሓጢኣት ኣለዋ ዝብል ትምህርቲ ጥራይም ሰምዓሎም ነርና ከምቲ ንሪኦም ግን ቀጻሊ እትናቶም መልክዕ ልክዕ ከም ናይ ነፋሒቶ እናተቀያየረ ብኻልእ ዓይነት ሕብሪ ብኻልእ ዓይነት መልክዕ ይመጹና ስለ ዘለዎ ወግሕ ፀብሐ ሕጂ ድማ ናብ ኢየሱስ ክርስቶስ ወሲዶሞ ማለት እዩ ነቲ ኣዳማዊ ሓጢኣት ድብል ድንግል ማርያም ኣይኮነትን እዚ ዋላ ኢየሱስ እውን ነይርዎ እዩ በቃ ድንግል ማርያም ዝነበራ ስጋን ኢየሱስ ዝነበሮምን ሓደ ዓይነት እዩ ስለዚ ኢየሱስ እውን እቲ ዝወደቐ መንነት ብሓጢኣት ዝወደቐ መንነት ናይ ኣዳም ንዕኡ ወሲድዎ ኣብ ዝብል መደምደምታ በፂሖም ኣለዉ ኣብዚ ቪድዮ እዚ ድማ ናይ ኣብ ቅድስቲ ድንግል ማርያም ካ እንታይ ኢና ንብል ዘለና ቅድስቲ ድንግል ማርያም ከም ኩሉ ሰብ በቲ ኣዳም ድሕሪ ምውዳቑ ዝነበረ ህላወ ክትውለድን ከላ ብመንፈስ ቅዱስ ስለዝተሓለወትን ስለዝተዓቀበትን ግን ካብ ኩሉ ሓጢኣት ነፃ ነይራ ሕጂ ኣብ መንጎ ቅድስቲ ድንግል ማርያምን ኣብ መንጎ ክርስቶስ ትስብእቲ ክርስቶስ ዘሎ ፍልልይ ትስብእቲ ክርስቶስ መለኮት ብተዋህዶ ምስኡ ስለ ዘሎ ጥራይ እዩ ነዊሕ ዝኾነ ተኸታታሊ ትምህርቲ ብዛዕባ እዚ ኣዝዩ ስፍሕ ዝበለ ዕሙቕ ዝበለ ኣቦታት ቤተ ክርስቲያን ንነፍሲ ወከፍ ነልዕሉ ኣርእስቲ ብዝሁብና መልሲ ክንመሃረሉ ብንኽእል መገዲ ብዝሓሸ ካብ ቅድሚ ሕጂ ብዛዕባ ኣዳማዊ ሓጢኣት ቅድሚ ሕጂ ምሂረ ነይረ መጽሓፍ በእንተ ስነ ፍጥረት ትብል ፍጥረት ናይ ኣዳም ኣወዳድቁኡ ናባና ዝሓለፈ እንታይ እዩ ድሕነት ብኸመይ ተፈጺሙ ገለ ዝብል ኣብታ መጽሓፍ ጽሒፈ ነይረ ኣብ ናይ በእንተ ምስጢረ ጥምቀት እውን ጥምቀት ኣዳማዊ ሓጢኣት ከም ዝድምስስ ኣብ ዝገልጽ አንቀጽ ብዛዕባ ሓጢኣትን ኣዳማዊ ሓጢኣትን ገለ ኣርእስታት ጽሒፈ ነይረ ማለት እዩ ሕጂ ግን ኣዝዩ ካብኡ ብዝተፈለየ መልክዕ ብዕሙቕ ዝበለ መልክዕ ኣብ ገለገለ እውን ንናተይ ዝነበረ ኣረኣእያ ብዛዕባ ኣዳማዊ ሓጢኣት ኣብ ናይ በዓል ግብፂ ቤተ ክርስቲያን ዝገልጽዎ ዝነበሩ ገላልጻታት ሓድሽ ሓሳብ ከም ዘምጽእ ዝገበረኒ ወይ ከዓ ናብ ሓድሽ መደምደምታ ከም ድበጽሕ ዝገበረኒ መጽናዕቲ ገይረ ዘለኹ ስለዚ ሓፈሻዊ ኣብዚ ትምህርቲ እንታይ ኢና ክንመሃር ዝብል መጀመርታ ብዕምቆት ብዛዕባ ኣዳማዊ ሓጢኣት ኢና ክንመሃር ካብኡ ሓሊፉ ምስጢረ ስጋዌ ኣዝዩ ኣገዳሲ ዝኾነ ናብ ነገረ ድሕነት ስለ ንኸይድ ብኡቢልና ማለት እዩ ምስጢረ ስጋዌ ድማ ብዛዕባ ኣምላኽናን ጎይታናን መድሓኒናን ኢየሱስ ክርስቶስ ካብ ቅድስቲ ድንግል ማርያም ዝወሰዶ ስጋ እንታይ እዩ ዝብል ነገረ ማርያም ጋር ግድን ክንመሃር ኢና ምስኡ ማለት እዩ ድንግል ማርያም ዝሓዘቶ ስጋ ከመይ ዝበለ ስጋ እዩ ክርስቶስ ካብኣ ክወስዶ ከሎ ብኸመይ መገዲ ወሲድዎ ከመይ ዓይነት ስጋ እዩ ሒዙ ንስኸ ካብ ናታ ድፍለድ እዩ ካብ ናይ ኣዳም ዝፍለድ እዩ ነይሩ ከም ናይ ኩላትና ሓደ ዓይነት ልክዕ ድዩ ከመይ ነይሩ ብዛዕባ ዝብል እዞም ኩሎም ኣርእስታት እዚኣቶም ኣብዛ ኣቦታት ክትንክፍዎም እዮም ወይ ከዓ ክዝርዝሩልና እዮም ማለት እዩ ስለዚ ብሓፈሻዊ ኣዳማዊ ሓጢኣት እንታይ እዩ
ኣዳማዊ ሓጢኣት ክንብል ከለና ወይ ጥንተ ኣብሶ ክንብል ከለና ትርጉሙ እንታይ እዩ እንታይ ኢና ንብል ዘለና ኣዳማዊ ሓጢኣት እንብሎ ንየና እዩ ኣዳማዊ ሓጢኣት ከብሓቂ ካብ ሰብ ናብ ሰብ መሓላለፍ እዩ ካብ ኣዳም ናብ ደቂ ኣዳም ናብ ኩላቶም ዘርኡ ናይ ኣዳም ሓጢኣት ሓሊፉ እዩ ሓሊፉ እንተኮይኑ ኸ ብኸመይ መገዲ ይድሓልፍ ከመይ ገይሩ ካብ ሓደ ሰብ ናብ ካልእ ሰብ ክመሓላለፍ ትኽእል ወይስ ከምቲ ካልኦት ድብልዎ ቅፅዓቱን ትመርጎምን ዳ እምበር ሓጢኣት ናይ ኣዳም ናብ ሰባት ይሓለፈን ከምኡ ክብሉ ከለዉ ንሳቶም ከንታይ ማለት እዩ ወይ ከዓ እንኮላይ ሓጢኣት እዩ ወሪስናዮ ሓጢኣት እውን ሓሊፉ ኢና ባና ዝብሉ ኸ ብኸመይ መገዲ እዩ ሓጢኣትካ ሓሊፉ እናበሉ ክዛረቡ ድኽእሉ ኣቦታት ቤተ ክርስቲያን ብዛዕባ ኩሉ ነገራት እዚ እንታይ ኢሎም ምሂሮም ሓሊፎም መጽሓፍ ቅዱስ ብሰንኪ ኣዳም ኩልና ሓጢኣተኛታት ከም ዝኾንና ይነግር ኣብ ካልእ ክፍሊ ናይ መጽሓፍ ቅዱስ ከዓ ሓጢኣት ናይ ኣቦ ናብ ውላድ ኣይሓልፍን ይብል ኣየናይ ይጥቕኖ ኣየናይ ምስቲ ናይ ቤተ ክርስቲያን ትምህርቲ ድሰማማዕ ቤተ ክርስቲያን ንዝኽለተ ብኸመይ ኣሰማሚዓ እያ ትወስዶ ብድሕሪ እቲ ዝዓበየ ነገር ናበይ ክወስደና ክርስቶስ ከድሕነና እንተዳ ኮይኑ እንታይ ዓይነት ስጋ ክህልዎ ነይሩ ሰብነት ናይ ክርስቶስ ከመይ ዝበለ እዩ መለኮቱ ሰብነቱ ተዋሂዱ ክንብል ከለና እቲ ሰብነት እንታይ ዓይነት ባህሪ ዘለዎ ከመይ ዓይነት ንጽህና ዘለዎ እዩ ምስቲ ንጹህ መለኮት ተዋሂዱ ዘሎ ሰብነት እንታይ ዓይነት እዩ ዝብል ብሰፊሕ ብዛዕባ ድማ ክንርኢ ኣብዚ ናይ ተሃድሶ ከም ዝሰማዕክሞ ብዛዕባ ኢየሱስ ክርስቶስ ዝወሰዶ ዝወደቐ መንነት ናይ ወሲዱ ክብሉ ከለዉ ዝወደቐ መንነት እንታይ ኢሎም ክገልጽዎ ከለዉ ውድቀት ክንብል ከለና ስንታይ ማለት እዩ እንተልና መጀመርታ ካብ ሕብረት ኣምላኽ ምፍላይ እግዚአብሔር ምስ ሓጠ ሕብረት ስለ ዘይብሉ ሓጢኣት ከዓ ቀዳማይ ስራሓ ካብ ኣምላኽ ምርሓቕ ወይ እውን ካብቲ ሓቀኛ ናይ ደቂ ሰባት ናይ ህይወት ምንጭ ዝኾነ እግዚአብሔር ምፍላይ ቅዱስ ገርገርዮስ ኑሲስ እንታይ ብለና ሓጢኣት ካብ ኣምላኽ ማለት ካብቲ ሓቀኛ ህይወት ምፍላይ እንተዘይኮይኑ ካልእ ስራሕ የብልና ስራሕ ናይ ሓጢኣት ካብ እግዚአብሔር ምፍላይ ስለዚ እቲ መጀመርታ ዘጋጥሞን ወዲ ሰብ ካብ እግዚአብሔር ምፍላይ ተኻላይ ዘጋጥሞ ካብ ጸጋ ምዕራቂ ወይ ከዓ ውልድነት ምጥፋይ እንታይ ዝብል ጥራይ ምዃኖም ድማ ፈለጡ ዝብል ቃል ክትርጉምዎ ከለዉ ተመቦታት ካብ ጸጋ መንፈስ ቅዱስ ምዕራቅ ማለት እቲ እግዚአብሔር ኣቦ ኢልና ንጽውዓሉ ንዓና ድማ ውልድነት ናይ ስላሴ ዘረጋግጸልና መንፈስ ወዲ ኣምላኽ ካባና ምውሳድ እዩ ተኻላይ ጥራዮም ኮይኑ ዝብል ሓሳባት ክግለጽ ከለኻ ካብቲ ሓልዮትን ክንክንን ናይ እግዚአብሔር ወደቁሞ ከምቲ ዓንተ ወይ ዝበልናዮ ብሓሳባቶም ኮንቲ ኮይኑ ወይ ከዓ ንፍትወትን ውድቀትን ተቃልዑ ማለት ቅዱስ ገርገርዮስ ናይ እንዝናዙ ኣብ መበል 101 መልእኽቱ ናብ ኣቅላንዲኖስ ዝበሃል ካህን አንጻር አቡሊናሪዮስ ዝጸሓፎ መልሱ እንታይ ዝብል ኣዳም ገለ ክፋሉ ጥራይ ወዲቁ እንተዝነብር ብርግጽ ክርስቶስ ነቲ ዝወደቀ ክፋሉ ጥራይ ወሲዱ ኣድሒንዎ ክንብል ንኽእል ኢና እንተኾነ ግን ኣዳም ብምልኣት ይወዲቁ ብምባል ኣዳም ስጋን ነፍስን ከም ዝወደቀ ይነግረና ማለት እዩ ካልእ ቅዱስ አትናቴዎስ እንታይ ይብል ኣብቲ ሶሪ ሃንሰብትን ሕንሞ እቲ ክርስቶስ ብምልኣት እንተዘይወሲድዎ ብምልኣት ከዓ ክድሕና ይክእልን ይብል ኣብቲ አንጻር አሪሳውያን ኣብ ዝጸሓፎ መልእኽቱ ማለት እዩ ስለዚ ክርስቶስ ኣዳም ብስጉኡ ወዲቁ ኢልና ክንዛረብ ከለና ሞትን ጥፍኣትን ሒዝዎ ንብል ኣለና ብነፍሱ ከዓ ፍትወት ዝበሃል ወይ ከዓ ትምኒት ዝበሃል ብምሓዝ
نفسي سجا نام مقابر بمورادو نفسها نفسي أول وريدات لنا ሰብ ወዲቁ ክንብል ከለና ብስጉኡ ሞትን ጥፋትን ብነፍሱ ድማ ኡክያት ፍትወታት ወይ ከዓ ድሌታት ረኸቦ ማለት ነው ይብል ስለዚ ከምትናቶም አገላልጻ ኢየሱስ ክርስቶስ ብስጉኡ ሞትን ጥፋትን ረኺቦ ብነፍሱ ድማ ኡክያት ፍትወታት ወይ ከዓ ድሌታት ነይሮሞ ማለት ኣብ ካልኡን አዳም ወዲቁ ማለት ካብ እግዚአብሔር ምፍላይ ማለት ስለዚ ኢየሱስ ካብ እግዚአብሔር ተፈሊ ነይሩ ጸጋ መንፈስ ቅዱስ ሙሳድ እንተላይልና ኢየሱስ ከዓ መንፈስ ቅዱስ የብሉን ውሉድነት ድሳአነ ዕራቁ ዝኾነ ገለገለ ዝብል መግለጽታት አቀሚጠሞለው ማለት ታይ ማለት ከምዚ ድበለ ብድሓመ መሰብነት ገይሩ ክፍውስ ከይከአል ይገለ ዝብል ነጥብታት ክንደሰስ ክንፍትኒና ካኡ እዛ አርተ ዘዋላ ብዚ ሞደርን አብዚ ዘመናዊ ዓለም አብዚ ሕጂ ግዜውን ብዙሕ መጽሐፍት ድጽሐፈሉ ደሎ አርስቲው አካታዒ ኮይኑን ድቅጽል ደሎ አርስቲው ናብነት አብ ናይ ኦርቶዶክስ ቤተክርስቲያን ናይ ምብራቅ ኦርቶዶክስ ብዛዕባ ዝቀረባ ግዜ ተጻሐፈ አዘራራብ ድኾነ መጽሐፍ አሎ እዚ ብዛዕባ እዚ ፕሪ ላፕሳሪያኒዝም ዝገልጽ ቅድሚ ሙዳ አዳም ዝነበረ ስጋ ይወሲዱ ሕጂ ትክትዕ ደሎ አብዛ አርስቲ ዝውን አነ ከብርሆ መጽየ ደሎ ተዓብ ነገር ክርስቶስ አዳም ቅድመ መውዳቁ ዝነበረ ሰብነት ዲዩ ተዋሃሂዱ ወይስ አዳም ኃጢአት ምስ ገበረ ዝነበረ ሰብነት እዚ ሕጂ ተናይ ተሐድሶ ድኸስና ክስተታት ኩሉ ከም እንሰምዖ ማለት እዩ እዚ አዳም ቅድመ መውዳቁ ዝነበረ ሰብነት ተዋሃሂዱ ኢየሱስ ክርስቶስ መጽኡ ዝብል ትምህርቲ እዚ ኣብ ኤርትራ ኢትዮጵያ ገለ ድምህርዎ ደለው ነቲ መጽሐፍቶም ነቲ ቅዳሴኦም ነቲ ጸሎቶም ስለዘይ ፈልጥዎ ጥዕየሮም ስለዘይ እንበብዎ እምበር ከም ይኮነን ድብል ኢየሱስ ክርስቶስ ነቲ ንጹህ ናይ አዳም ስጋ ደይኮነ ነቲ ኃጢአተኛ ስጋ ናይ አዳም ምስ ወደቀ ዝነበረ ንዑ ተዋሂዱ ይመጽ ሃይማኖት አበው ከም ይድብል መልካዓት ከም ይድብል ጸሎታት ከም ይድብል መጽሐፍ ቅዱስ ከም ይድብል ገለይሎም ነቲ ዘይብል ጥቅስታት አልዒሎም ኣብ ከም ዝምዕራፍ ኣብ ከም ዝገለ ይብል እቲ ድጠቅስዎ ጥቅስታት ኩሉ ከነምጾይና ነቲ ንሳቶም ዝብልዎ ሓሳባት ከም ዘይድግፍ ድማ መብርሂ ክንገብረሉ ኢና ስለዚ እዚ ትምህርቲ እዚ በአንጻሩ ናይ ሓደ ጁልያን ዝተባሃለ ምስ ቅዱስ ሳዊሮስ ሰፊሕ ክርክር ዝገበረ አቦ ኣብ ከባቢ 50 ክፍለ ዘመን ምስ ኬልቄዶናውያን ኣብ ዝነበረ ፍልሊ ስደት ደጋጠሞም እዮም ጁልያን ጳጳስ ኦርቶዶክሳዊ ጳጳስ ዝነበረ ካብቶም ኬልቄዶናውያን ሃዲሞም ነይሮም ምስ ቅዱስ ሳዊሮስ ሕቡኡ ስለዝነበሩ ኬልቄዶናውያን ክቀትልዎም እንገለን ስለ ብዙሕ ሽግር ውርድሎም ስለ ዝነበሩ ብዙሓት ሰባት ቀቲሎም እዮም ብዙሓት ሰባት ኣሲሮም እዮም ብዙሓት ሰባት ኣሳዲዶም እዮም ብዛዕባ ዝብዝሓለፈ ብሰፊሑ ምሄርና ነርና ዋላ ተሐድሶ ካቤና ቤትብል ብጣዕሚ ደስደምም ድሆነ ታሪክ ይደሉ ኣብ ርዕሰ ኦርቶዶክሳውያን ዝፈጸሙ ግፍዕን ስደትን ማለት እዩ ነገስታት ተጠቂሞም ኣብዚ ከምዚ ዓይነት ስደት ከለው ቅዱስ ሳዊሮስን እዚ ጳጳስ ጁልያን ዝበሃልን በዚ አርእስቲ ዝኸም ዝተኻራኸሩ ዝገልጽ ጽሑፋት ኣሎ ማለት ሕጂ ኣብ ጽሑፋት እዚ ናይ ጁልያን ትምህርቲ ብቅዱስ ሳዊሮስ ተቀባልነት ዘይረኸበ ዝተነጸገ ዝተኾነነ ትምህርቲ ኦፍ ኮርስ ኣብ ቤተ ክርስቲያን ነው ተቀባልነት ዘይብሉ ግጉይ ድኾነ ትምህርቲ ኣሎ ሕጂ ነቲ ትምህርቲ እቲ ኢኹም ትምህርዎ ንዓና ሕጂ ተሐድሶ ናይ ጁልያኒዝም እዮም ዝነቕፍና ዘለው ናይ ጁልያን ተኸተልቲ እዩ ርግጽ እዩ ስጋን ነፍስን ይወሲዱ እቲ ዝወሰደ ስጋን ነፍስን ግን ቅድሚ አዳም መውዳቁ ዝነበረ ልክዓም ዝብዛዓ ደቂ ዓድና ዝብሎ ማለት እዩ ቅድሚ አዳም መውዳቁ ዝነበረ ህላዌ ይወሲዱ ኣብቲ ዝገለጽካያሲ እቲ ናይ ጁልያን ዝነበረ ትምህርቲሲ ክርስቶስ ነቲ ቅድሚ ውድቀት አዳም ዝነበረ ኩነት ንዑ ይለቢስዎ ዝብል ትምህርቲ ነይሩ ናይ ጁልያን ትምህርቲ እጂ ሽሕን ገለ መለን ዓመት እንድሕር ተመሊስካ ኣብዚ ሎሚ ግዜ እንተ ብፍላጥ ድዩ እንተ ካብ ካልእ ነገር ክትሃድም ደሊ ካብ ካልእ ነገር ምእታው ኢና ዘለና ክርስቶስ ከም ዝብል ትምህርቲ ኣሎ ድንግል ማርያም አዳም ኣብ ቅድሚ ምውዳቁ ዝነበረ ንሲ ኢሎም ትምህርቲ ኣሎ ማለት እዩ ዝተወገዘ ብቤተ ክርስቲያን ዝተወገዘ ትምህርቲ ኢና ንሪኦ ዘለና እዚ ትምህርቲ ማለት እዩ
أنا جزء يفلتني رزي المجمع جزء أنا خباها اسمي أيوزي ኢየሱስ ክርስቶስ ቅድሚ መውዳቁ ዝነበረ ሰብነት እዩ ተዋሂዱ እንድሕር ኣዳም ቅድሚ መውዳቁ ዝነበረ ሰብነት እዩ ተዋሂዱ እንተዳ ትብልሃልዮም ኮይንኩም ንስኻትኩም ጁልያኒዝም ኢኹም ተኣምኑ እዚ ከዓ ብቅዱስ ሳዊሮስ ዝተወገዘ ትምህርቲ እዩ እዮም ዝብለና ግን ኣብዚ ብንጹር ከም ንሪኦ ንጁልያን ጽቡቕ ገይሩ ዝተረድኦ ኣይመስልን ተሓውና ዝገልጾ ዝነበረ ጁልያን ድምህሮ ዝነበረ እንታይ እዩ ናይ ጁልያን ስሕተት ኣበይ ነይሩ ናይ ጁልያን ጽቡቕ ነገር ኣበይ ነይሩ ቅዱስ ሳዊሮስ ዘሰማምዖም ጉዳይ ነይሩ ዘሰማምዖም ጉዳይ ከዓ ነይሩ እዚ ቤተ ክርስቲያን ነቲ ጁልያን ብዛዕባ አንትሮፖሎጂ ብዛዕባ ነገር ናይ ወዲ ሰብ ኣዳም ቅድመ ምፍጣሩ ዝነበሩ ስቴት ማለት እቲ ደረጃ እንታይ ከም ዝነበረ ብዛዕባኡ ዝገለጾ ጉጉይ ዝኾነ ነገራት ኣሎ ቤተ ክርስቲያን ነው ናይ ተቀበለና ሕጂ ኣብ ከሎ ግን እዚ ትሽክማ ቢሉ ኖ እሱም ናይ ጁልያን ይኹም ተብሉ ከም ናይ ጁልያን እምነት እንድሕር ትኽተሉ ኮይንኩም ከዓ ኣዳም ቅድሚ ምውዳቁ ኣብ ገነት ጥሜት ኣይነበሮን ሕማም ኣይነበሮን ጽምኢ ነበሮን ሓዘን ኣይነበሮን ፍርሒ ነበሮን እዞም ኩሎም ነገራት እዚኣቶም ኣይነበርዎን እንተዳ እዚኦም ዘይነበርዎ ኮይኖም ንኢየሱስ ክርስቶስ ግን ኣብ መጽሓፍ ቅዱስ ብግልጽ እዞም ነገራት እዚኣቶም ከም ዝነበርዎ ኢና ንፈልጥ ንድንግል ማርያም እውን እዚኦም ከም ዝነበርዎ ኢና ንፈልጥ ሓዘን ነይሩዋ እዩ ሓሙሽተ ሓዘናት ትብል መጽሓፍ ጸሎታ ክትገብሩ ትጽልይዎ ኣለኹም ዲ ምምሳን ኮነ ምልዋጥ ዘይነበረላ ገነት ዝነብሩ እንተዳ ኮይኖም ሕማምን ጻዕርን ድኻምን ሓዘንን ፍርሕን ዘይብላ ገነት ኣብ ዘይብላ ገነት እዚ ከዓ ዘይብሎም ህያዋን ኮይኖም እንድሕር ዝነብሩ ኮይኖም እንተዳ ቅድስት ድንግል ማርያም ካብዞም ነገራት እዚኣቶም ነፃ ኮይና ሞቲ እንታኻ ትብሎቲ ዘመነ ጽጌልና ክነንብቦ ንውዕል ንሓድር ዘለና ሓሶት እዩ ኣብቲ ወንጌል ሉቃስ ምዕራፍ 2 ክፍቅዲ 36 እውን ዘሎ ሰይፊ ንልብኺ ሓዘን ንልብኺ ከም ሰይፊ ኣብ ክልተ ክመትሮ እዩ ዝብል እውን ኣሎ ንሱ ካልእቲ ኣብ መጽሓፈ ሰዓታት ዘሎ ሓሙሽተ ሓዘናት ኢልና ኩሉ ግዜ ንደግሞ ዘሎ ነገራት እዚኣቶም ብሙሉኦም ተዳርኢናዮም ሓሶት እዮም ክኾኑ ማለት እዩ ሕርዲ ሓዘነት ገለገለ ዝብል ምንም መተሓሓዝ ዘይብሎም ነገራት ኣምፂኦም ሎጂካዊ ይኾን ብከምዚ ሎጂክ ኦኬ ኣዳም ኣብ ገነት ከሎ ሕማም ኣይነበሮን ጥሜት ኣይነበሮን ጽምኢ ነበሮን ገለ ሕጂ እንድሕር ደኣ ሓደ ሰብ ይጸምእ ይሓምም ገለ ተልዩ ነቲ ኣዳም ምስ ወደቐ ዝነበረ ስቴት ደረጃ ስለ ደሓዘ እዩ ስለዚ ኣዳማዊ ሓጢኣት ኣለዎ እዩ ድብል ሎጂካዊ እንታሽሙሎ ነዚ ብኸመይና እንሪኦ ማለት ስለዚ ነዚኦም ኣላጊቦም ናይ ጁልያን ተኸተልቲ ኢኹም ኢሎም ዘቕረቡልና ወቀሳታት ኣሎ ብዛዕባ እዚ ድማ ኣቦታት ቤተ ክርስቲያን ዝሃቦ መልሲ ክንርኢና ማለት እዩ ካልእ ኣቦታት ደይበልዎ ከም ድበልዎ ኮንካ ደቐረበ ጥቕስታት ኣሎ መጽሓፍ ቅዱስ ዘይብሎ ከም ዝበሎ ጌርካ ንዖም ብዝድግፍ ዓይነት መልክዕ ዝቐረበ ጥቕስታት ኣሎ መብርህናቱ ሓደ ብሓደ ክንህበሉ ግዴታ እዩ ማለት እዩ ድሓር ብድሕሪ ዝደሎ ደጋጊማ ቀዲመ ቀደም ይብለኩም ነይረ ያ እዞም ሰባት እዚኣቶም እዚኣ ትምህርቶም ኢልካ ብርግጽ ንጹር ትምህርቶም እዚ ኢልካ ክትውስኑ ትኽእል ሰባት ኣይኮኑ ወግሐ ፀብሕ ሓድሽ ነገራት ለምጽኦ ነገራት ብዙሕ ይደሎ ዜሮም ግን እታ መደምደምታ ኣብ ኩለን ትምህርታቶም ኣነ ዝረኸብኳ ናይ ክልተ ባህርን ክልተ ኣካልን ተኸተልቲ ናይ ንስጥሮስ ምዃኑ ኢኻ መደምደምታ ትበጽሕ ኣብ ዘመናዊ ዓለም ደሎ ክትዕ እውን ኣብዚ መጽሓፍ ኣስፌረ ከም ዘለኹ ኣብ ዘመናዊ ዓለም ሕጂ ደሎ ክትዕ እዚ ፕሪላፕሰሪያኒዝም ፖስትላፕሰሪያኒዝም ወይ ከዓ ፕሪፎለን ቅድሚ ውድቀትን ድሕሪ ውድቀትን ኣዳምሲ እንታይ ይመስል ነይሩ ክርስቶስ ከዓ ነቲ ዝወደቐ ቅድሚ ውድቀት ዝነበረ ኣዳም ዶ ነቲ ድሕሪ ውድቀት ዝነበረ ኣዳም ዝብለካ እንታይ ገለ ክንሪኦም ከለና ንኣብነት ኣብ እዚኦም 7 ዴይ ኣድቨንቲስት ዝበሃሉ ሕጅሳቶም እቲ እምነቶም ኣዳም ቅድሚ ምውዳቕ ዝነበረ ንጹህ ሰብነት ወሲዱ እዮም ኢሎም ደኣምኑ ድበዝሑ እታ ቤተ ክርስቲያን ተኣምኑ ብሓፈሻ ግን ገለ ሊቃውንቲ ምሁራትናቶም ሓደ ክልተ ከዓ ንዑ ዝቃወምዎ ኣለዉ ማለት እዩ ኖ እቲ ዝወደቐ ኣዳም ወሲድዎ ክርስቶስ ዝብሉ ኣለዉ ገለ ካብቶም ከምኡ ዝብሉ ሕጂ እቲ ዝዓበየ ሽግሮም ኣበይካ ትረኽቦ ኢየሱስ ክርስቶስ ክልተ ባህሪ ኣለዎ ኢልካ ሽዑኡ ነቲ ክልተ ባህሪ ኣብ ክርስቶስ ዘሎ
نتحدى بحري سجاو بحري دبلو فتصوم نفطور تراي دقيرة عينت كده تينا ريال لك على نسترسا وزخنا أكيدا كترجم وصل بخمس لازم ترد قوي وتجيكات الدمس أخوينو تري إنه كله قدمه رخل خات زرزر كن رأينا مالتي أب نايكالو لوتران church قال تختل تليك أو أنت زنبورو ناي إسراك في الزمن قال حالات صحفتي أبوتاتهم مناتهم بزعبازي كتنتنون كلو توم يسوع كريستوس دحرود كات أدم زنبرة سجى أدم تزودق بحتيات تزودق أدم نعيو سيدو دبل أمنة حزم زموجتو زعبي شجرو ما بيخاطر رخبو أمستيرة توهدي بك نيبوم لقطهم شجر دراري بكان يحر داريخا مستيرة توهدي يسوع كريستوس كل التبهاري على ويلهم سلازا أمنو أبت كل التبهاري تحدى بهاري حجة السجاو بهار الزبلوه just قدر لي بك بناتهم انتايو ولا كل نجار سايفلتني دو السجا ملكوت كل نجار فلت السجا ግን كل نجار አይፈልጥን كل نجار ስለዚህ ይፈልጥ ከጋጋ ይخيل ኢየሱስ ክርስቶስ ነው ባዓልስ ከጋጋ ስخيل ይብስቁ ይብሉ ተረዲኹም ነለው አብ መጽሐፍ ቅዱስን ጉድለት ስለደለው ተስግኡ ከመለኮት ኩሉ ስለደ ይፈልጥ ጌጋ ደኾነ ትምርቲ ምሂሩሎ ንኣብነት ኣብ ምዕራፍ ክንዝ ጥቅስ ክንዝ ዝተዛረቦ ትምርቲ ጌጋ ትምርቲ ነዚ ጌጋ ትምርቲ ዝኽምሁሮ ዝገበረ ድማ ንሱ ከም ኣምላኽ ሙሉ ኩሉ ኣይፈልጥን ይትስጉ እዚ ትስጉ በሓጢያት ዝወደቀ ስጋይ ብጣዕሚ ታሽሙ ዘብለካ ማለት ናይ ዞም ተሃድሶውን ቅድሚ ሕጁን ጠቂስ የኔረ ናይ ዶክተር ተኽላብ መጽሓፍ እንድሕር ዳሪኽሞ ኢየሱስ ምእንቲ ርእሱን ምእንታናን ይለምን ምእንቲ ርእሱን ምእንታና እንድሕር ዳ ድልምን ኮይኑ ንርእሱስ ይድሕነት የድልዩ ዋላ ብዝውን ንብሎ ዘለና እንድሕር ዳ ሓጢያተኛ ሰብነት ኣለዎ ኮይኑሲ መጀመርታስ ነታ ሓጢያተኛ ሰብነቱሲ ክሕክም ክኽእል ኣሎ ብነገረ ድሕነት ክንመጽእ ከለና ሕጂ ንባዕሉ ብሓጢያት ዝወደቀ ንኻልኦት ሰባት መስዋዕቲ ኮይኑ በጃ ኮይኑ ነፃ ክገብሮም ኣይክእልን ስለዚህ ዜርና እቲ ነገረ ድሕነት ዝዓበየ ሽግር ደምፃልና ኣርእስቲ ስለዝኾነ ብጥንቃቐ ኣቦታት ብኸመይ መገዲ ተረዲኦም ኣለዉ ነዚ ዘርዚርካ እንመሃረሉ ስፍሕ ዝበለ ትምህርቲ ይኸውን እግዚአብሔር ኣብ ዝፈቐዶ ኣብ ቀረባ ግዜ እዚ ትምህርቲ ዝሕዘልኩም ክመፅእ ምዃኑ ክሕብረኩም እየ መፅእ ስለዚ ኩልና ብዝግባእ ንከታተሎ ብዝግባእ ንመርምሮ ብዝግባእ እንተዓዘቦ እቲ ክንሕዞ ዝግባእና ብኖት ክንመሃሮ እንደለውን ከም እትሕዞ ዓይነት መልክዕ ገይረ ብድጥዕም መገዲ ብፓወርፖይንት ድተሰነየ ከቕርቦ ክፍትን እየ ብዓቕመይ ስለዚ ብፀሎትኩም ደግፉኒ ኣብ ቀረባ ግዜ በዚ ትምህርቲ ክንረኸብ ኢና እግዚአብሔር ነሽዑ ሰባት ይበለና ሰሰናይ ሕማማት ትብል መጽሓፍ ኣላ ናይ ዲያቆን ሄኖክ እዛ መጽሓፍ ብትግርኛ ምስ ተሓትመት ኣብ ዘለኹ ዓዲ ናብ ሓደ ሰብ ልይግረ مسمساخوا مسنبو ዲያቆን ሄኖክ እዚ ውሪ ኢትዮጵያዊ ማለት እዩ ዳርጋ ፍሉጥ እዩ ደቂ ዓድናውን ብጣዕሚ ከም ተኣሸሚዮም ዝርእይዎ ዲያቆን ሄኖክ ሃይለ هو جيم سراغوا ኢትዮጵያዊ አዲስ አበባ ዘሎ تصحفتي مسراغوا ጨርሹ ክርስቶስ ዘይወዳው ስጋ ለቢሲ ልዩ አቅሚቱ ወሰለው ወድሰብ በዞም ነገራት እዚኣቶም ከይሰዓር ወይ ካ ተሳዒሩ ናብ ሞትን ጥፋትን ከይምለስ እግዚአብሔር ካብ ባዕሉ ዝተረኽበ ኡፍታ ገይሩ ኣመልኪዕዎን ኣጽቢዕዎን ነይሩ ኢልና ስለዚ እዚ ክንብልን ከለና እንታይ ማለት እዩ ኣዳም ምስተፈጥረ ኣብ ገነትን ከሎ በዚ ዝተዋህቦ ጸጋ ቢሉ ካብዞም ነገራት እዚኣቶም ረሒቁ ነይሩ እዩ ስለዚ ኣዳም ቅድሚ ምውዳቁ ዝነበረ ህላዌ ወሲዱ እንተልና ሕማም ኣይነበሮ ክርስቶስ ስቃይ አይነበሩ ናይ ስምዖኒ ነይሩ ክርስቶስ بعبي ክርስቶስ ሞት አይሰማምዖኒ ነይሩ ስለዚህ እዚኣቶም ዘይሰማምዖም እንተዳ ነይሩ ክርስቶስ ኣይተበጀውና እዚ ኣብ መጽሓፍትና ምትሓት ይሰርሕ ነይሩ ድራማ ተዋስኦ ይሰርሕ ነይሩ هو እዚ ኣብ መጽሓፍትና ሓሚሙ ተሳቂዩ ደኺሙ ጠሚልና ንዛረበሉ ዘለና በሙሉ እዚ ምትሓት እዩ ዝኸውን ዘሎ ስለዚህ ምትሃት እንድሕር ኮይኑ ንዓና ይተበጀውና እንተ ዘይተበጀውና ንሕና ይደሓና እንተ ዳ ዘይድሕና ክርስቶስ ናብ ዝምድሪ ምምጽኡሲ እንታይ ዕላማ ነይርዎ ኮንቲዩ
آدم أبز حلفة انتهى إلنا نيرنا الساس اللي ذكر كاني أبز حلفة آدم أبجنة كله قدم مودعو حمام ينورون سعري ينورون چنقت ينورون فرحات ينورون ينايلنا زم فرحاتن چنقتن زيوم زمصلو آدم مسودق زمصو أو نفسه ستعنيوم يلنا آدم مسودق فريحو تجنيو كل نجار تاشمو أب نفسه طبيعه مالتي ስለዚህ እቲ ቢዮሎጂካዊ ሓሳብ ማለት እዩ ስለዚህ ክርስቶስ ከ እዞም ነገራት እዚኣቶም እንድሕር ደኣ ነይሮሞ እቲ መልስስ ናይ ክርስቶስ ከም ዝለበሰሲ በዓል ይምለሰሎ ማለት እዩ ርግጽ እዩ ስጋን ነፍስን ይወሲዱ እቲ ዝወሰደ ስጋን ነፍስን ግን ቅድሚ አዳም ምውዳቁ ዝነበረ ልክዓም ዝብዛ ደቂ ዓድና ዝብሎ ማለት እዩ ቅድሚ አዳም ምውዳቁ ዝነበረ ህላዌ ይወሲዱ أبجد قلت كاسي تناي جوليان زنبرة تمرتسي كريستوسي نتي كرمي ودكت أدم زنبرة كنت نعوي لو بيسوو زبل تمرتي نيرناي جوليان تمرتي اجي شحن قال مدن عامة ندي حتى مالسكا أبزي لو مجزيه انت بفلات ديو انت كابكال إنجر كتهدم اللي كابكال إنجر مقتاو ينرزلنا كريستوس قوم زبل تمرت له دنجل مريم آدم كلمة مودعو زنبرة نسي أيلهم زمرتي قالوا مالتي استوجز ببيت كريستيان استوجز تمرتي ننري أزلنا تمرتي مالتي أنا جزء هاي فلتاني زي نمجمع تاجزي أنا خباها اسمي أيوة زي ناي قدس دنجل مريم كانت أنا نقول قدس دنجل مريم كل سب بتي آدم دحر مودا وزنبر هلا وقت ولدن كلا بمنفس قدوس سلستحلوتن سلستعقبتن كاب كل حاجات نزانيرا اجي امونغو قدس دنجل مريم من امونغو كريستوس تسبيت كريستوس زلو فللي تسبيت كريستوس ملكوت بتوحدو مسوس لزلو تراي كريستوس نتموتن طفاتن حيزو زنبر ايو وسيدو يمزولنا مصحفتنا زي أمخنيو ناي حواريات زلو يو أب تمرت هوان زلو يو أقات أمو خوينو تي ترقامي ناي تمرت هوان اندحري أمبيب ناي وغا بسفي حيو زرد أنا ماليتي زي حاساب زي أب قداسي كارلوس اندحري أمبيبنا كريستوس بتي مواد سقا كم زمزعي نان ردا ماليتي ስለዚህ ክርስቶስ ቅዱስ ጳውሎስ ኣብ ዕብራውያን ምዕራፍ 5 እንታይ ኢልና ዘሎ ድኻም ዝጠበቀ እዩ ኢልና ድኻም ዝነበረ እዩ ኢልና እንታይ እቲ ድኻም ክርስቶስ እቲ ፊልጵስዩስ ምዕራፍ 2 ካብ ፍቅዲ 6 ክሳብ 7 ዘሎ መልክዕ ባርያ ወሰደ ዝብል ክትርገሙ ከሎ ባርያ ዝተባሃለ ብክልተ መንገዲ ወዲ ሰብ ባርያ ዝበሃል እግዚአብሔር ጎይታ ስለ ዝኾነ ንእግዚአብሔር ተኻትብሎ ከገልግል ከመስግን ስለ ዝተፈጥረ ባርያ እግዚአብሔር ክንብሎ ንኽእል ኢና መጽሐፍ ግን ባርያ ዝብሎ ዘሎ ወዲቁ ባርያ ሓጢያት ኮይኑ ኣብ ትሕቲ ኣጋንንቲ ወዲቁ ስለ ዝነበረ እዩ ስለዚኦም መልክዕ ባርያ ወሲዱ ዝብልዎ መልክዕ ናይቲ ካብ ክብሪ ካብ ቅድስና ወዲቁ ኣብ ትሕቲ ኣጋንንቲ ዝተረኽበ ኣዳም ስለ ዝወሰደ እዩ ስለዚህ ክርስቶስ بكل كم زغمانة تفتينو كبرن كله بمولو يتفتينو أبزي من البات أب نيو تيولوجيانس أبزوم ناي زمنا تيولوجيانس كركرالي تكركرن تايو كريستوس سي أتي ناي كريستوس ماين ديلنان سوعو فعلن نجرا يكونن زود قبهري نبرن إلهم زكاة علو
ገለኻ ኖ ፋልነቸር ኢሎም ዝካትዕሎም ግን እቶም ቀዳሞት ሐዋርያውያን አቦታት ካብ በዓል አትናቴዎስ ጀሚርካ ብፍላይቶም ንአናን ነዚ አጋዚት ቤተክርስቲያን ብትምህርቶም ዝጸለዎ አቦታት ናይ ቀጶዶቅያን በሎም ከም በዓል ቅዱስ ዮሐንስ አፈወርቂ እዚአቶም ብሙሉኦም ታያም ዝብሉ ክርስቶስ ብኩሉ ይተፈቲኑ እንተኾነ ግን ንኩሉ ስዒርዎ ክርስቶስ ብፍላይ ቅዱስ አትናቴዎስ እንታይ ዝብል ክርስቶስ ብኩሉ ክፍተን ይኽእል ምክንያቱ ንሱ ፍጹም አምላኽ ፍጹም ሰብ ስለዝኾነ ንክልቲኦም ክስዕሮም ይኽእል እዩ የቀምጦ ማለት እዩ ስለዚ እንተ ደኣ እቲ ፍትወት ዝሓዞ ወይ ከዓ ንፍትወት ዝተኻልዐ አእምሮ ዘይወሰደ ኮይኑ ፍትወት ጌናባና ኣሎ ማለት እዩ ኣይተፈወሰን ብፍትወት ክርስቶስ ኣይተበጀወናን ኢና ንብል ዘለና ናይ ኣብ ቅድስት ድንግል ማርያም ካ እንታይ ኢና ንብል ዘለና ቅድስት ድንግል ማርያም ከም ኩሉ ሰብ በቲ አዳም ድሕሪ ምውዳቁ ዝነበረ ህላዌ ክትውለድ እንከላ ብመንፈስ ቅዱስ ስለዝተሓለወትን ስለዝተዓቀበትን ግን ካብ ኩሉ ሓጢአት ነፃ ነይራ እጂ ኣብ መንጎ ቅድስት ድንግል ማርያምን ኣብ መንጎ ክርስቶስ ትስብእቲ ክርስቶስ ዘሎ ፍልልይ ትስብእቲ ክርስቶስ መለኮት ብተዋህዶ ምስኡ ስለ ዘሎ ጥራይ ድሕሪ ውድቀቱ ዘጋጥሞ ኢልና ክንዛረብ እንከለና እቶም ኣብ ገነት ዝነበሮም ኩነታት ብሙሉኦም ተለዊጦም ማለት እዩ ስለዚ መዋቲ ኮይኑ ኣብ ገነት መዋቲ ይነበረን ዝሓምም ስጋ ኮይኑ ኣብ ገነት ሕማም ኣይነበሮም ስለዚ እቶም ቅዱሳን አቦታት ነዚ ነገር እዚ ኣብ ክልተ መቂሎም እዮም ዝርእይዎ ሓደ እቲ ናይ ስጋ ምክንያቱ ኣብቲ ዝሓለፈ እንታይ ኢልና ነርና ስጋን ነፍስን እዩ ኣቃዋማ ናይ ወዲ ሰብ ኢልና ነርና ሕማማተ ስጋ ወይ ከዓ መከረ ስጋ ዝብልዎ ካብ እንታይ ክትብሎ ይጅምር ካብ ምጽናስ ይጅምር 9 ወርሒ ማህፀን ምቕማጥ 9 ወርሒ ኣብ ማህፀን ምቕማጥ እቲ ሕማም ሕርሲ ንብሎ በብቁሩብ ምዕባይ ወይ ከዓ ምልዋጥ ኣካላት ኢልና ንፅውዖ ምጥማይ ምድካም ኣብ መወዳቱ ብሞት ኣቢልካ ፈሪስካ ናብ ሓመድ ምብላስ ክኸውን ከሎ እቲ ናይ ስጋ እቲ ናይ ነፍሲ ሕማማት ዝበሃሉ ከዓ ህውከት ወይ ከዓ ምህዋኽ ጭንቀት ፍርሒ ዝኣመሰሉ እዚኣቶም ብሙሉኦም ናይ ነፍሲ ሕማማት ከዓ ንወዲ ሰብ መፅዮም ብሰንኪ ኣዳም ምውዳቁ እዞም ኩሎም ንገልፆም ዘለና ኣዳም ኣብ ገነት ከሎ ኣይነበሩን ምምሳን ኮነ ምልዋጥ ዘይነበረላ ገነት ዝነብሩ እንተዳ ኮይኖም ሕማምን ፃዕርን ድኻምን ሓዘንን ፍርሕን ዘይብላ ገነት ኣብ ዘይብላ ገነት እዚ ከዓ ዘይብሎም ህያዋን ኮይኖም እንድሕር ዝነብሩ ኮይኖም እንተዳ ቅድስት ድንግል ማርያም ካብዞም ነገራት እዚኣቶም ነፃ ኮይና ሞቲ እንታይ ክትብሎቲ ዘመነ ፅጌልና ክነንብቦ ንውዕል ንሓድር ዘለና ሓሶት እዩ ኣብቲ ወንጌል ሉቃስ ምዕራፍ 2 ፍቅዲ 36 እውን ዘሎ ሰይፊ ንልብኺ ሓዘን ንልብኺ ከም ሰይፊ ኣብ ክልተ ክመትሮ እዩ ዝብል እውን ኣሎ ንሱ ካልእቲ ኣብ መጽሓፈ ሰዓታት ዘሎ 5 ሓዘናት ኢልና ኩሉ ግዜ ንደግሞ ዘሎ ነገራት እዚኣቶም ብሙሉኦም ተዳርኢናዮም ሓሶት እዮም ክኾኑ ማለት እዩ ውድቀት ክንብል እንከልና ስንታይ ማለት እዮም እንተልና መጀመርታ ካብ ሕብረት ኣምላኽ ምፍላይ እግዚአብሔር ምስ ሓጠ ሕብረት ስለ ዘይብሉ ሓጢአት ከዓ ቀዳማይ ስራሓ ካብ ኣምላኽ ምርሓቅ እዩ
ويون كابتي حقنيا ናይ ደቂ ሰባት ናይ ህይወት ምንጭ ዝኾነ እግዚአብሔር ምፍላይ ቅዱስ ገርገርዮስ ኑሲስ እንታይ ብለና ኃጢአት ካብ አምላኽ ማለት ካብቲ ሐቀኛ ህይወት ምፍላይ እንተ ዘይኮይኑ ካልእ ስራሕ ይብልና ስራሕ ናይ ኃጢአት ካብ እግዚአብሔር ምፍላይ ስለዚ እቲ መጀመርታ ዘጋጥሞን ወድሰብ ካብ እግዚአብሔር ምፍላይ ተኻላይ ዘጋጥሞ ካብ ጸጋ ምዕራቂ ወይ ከዓ ውልድነት ምጥፋይ እንታይ ዝብል ጥራይ ምዃኖም ድማ ፈለጡ ዝብል ቃል ክትርጉሞ ከለው ተመቦታት ካብ ጸጋ መንፈስ ቅዱስ ምዕራቅ ማለት እቲ እግዚአብሔር አቦ ኢልና ንጽውዓሉ ንዓና ድማ ውልድነት ናይ ስላሴ ዘረጋግጸልና መንፈስ ወደ አምላኽ ካባና ሙሳዲ ተኻላይ ጥራይም ኮይኑ ዝብል ሓሳባት ክግለጽ ከለኻ ካብቲ ሓልዮትን ክንክንን ናይ እግዚአብሔር ወደቁሞ ከም ታንተ ወይ ዝበልናዮ በሐሳባት ሓሳባቶም ኮንት ኮይኑ ወይ ከዓ ንፍትወትን ውድቀትን ተቃልዑ ማለት ይትሳል ቅዱስ ገርገርዮስ ናይ እንዝናዙ ኣብ መበል 101 መልእኽቱ ናብ አቅላንዲኖስ ዝበሃል ካህን አንጻር አቡሊናሪዮስ ዝጽሓፎ መልሱ እንታይ ዝብል አዳም ገላ ፋሉ ጥራይ ወዲቁ እንተዝነብር ብርግጽ ክርስቶስ ነቲ ዝወደቀ ከፋሉ ጥራይ ወሲዱ አድሒንዎ ክንብል ንኽእል ኢና እንተኾነ ግን አዳም ብምልአት ይወዲቁ በመባል አዳም ስጋን ነፍስን ከም ዝወደቀ ይነግረና ማለት እዩ ካልእ ቅዱስ አትናቴዎስ እንታይ ይብል ኣብቲ ሶሪ ሃንሳብትን ሕንሞ እቲ ክርስቶስ ብምልአት እንተ ዘይወሲድዎ ብምልአት ከዓ ክድሕና ይክእልን ይብል ኣብቲ አንጻር አሪሳውያን ኣብ ዝጽሓፎ መልእኽቱ ማለት እዩ ስለዚ ክርስቶስ አይሚን አዳም ብስጉ ወዲቁ ኢልና ክንዛረብን ከለና ሞትን ጥፋትን ሒዝዎ ንብላለና ብነፍሱ ከዓ ፍትወት ዝበሃል ወይ ከዓ ትምኒት ዝበሃል ብምሓዝ ነፍሲ ስጋ ናብ መቃብር ብምውራዱ ነፍሲ ከዓ ናብ ሲኦል ወሪዳ ትብለና